እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 12 ታሕሳስ 2014 መደብና መጀመርያ ዕለታዊ ዜና ክቐርብ እዩ። ቀጺሉ ሓምሻይ ክፋል ሰነድ እዋናዊ ጸብጻብ መርማሪ ጉጅለ ውድብ ሕቡራት ሃገራት ኣብ ጉዳይ ኤርትራን ሶማልን ክስዕብ እዩ። ብድሕሪ እዚ ኣስመረት ምስ ውጻእ መዓት መንእሰይ ፍናን ካሕሳይ ዘካየደቶ ዕላል ኣዳሊናልኩም ኣለና። ንሎሚ ቀዳማይ ክፋሉ ክነቕርብ ኢና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብዚ ዓመት እዚ ናብ ሃገራት ምዕራብን ሃገራት ኤዥያን ተሰዲዶም ካብ ዘለዉ ስደተኛታት ልዕሊ 50% ካብኦም ሶርያውያንን ኤርትራውያንን ከም ዝኾኑ ተገሊጹ። ልኡኻት መንግስቲ ዓባይ ብሪጣንያ ጉዳይ ስደተኛታት ብዝምልከት ምስ ስርዓት ኣስመራ ንምዝርራብ ናብ ኤርትራ ከም ዝኣተዉ ተሓቢሩ። መርበብ ማፍያ ሃገረ ጥልያን ካብ ሓደስቲ ስደተኛታት ልዑል መጠን ገንዘብ የኻዕብት ምህላው ተነጊሩ። ዝርዝር ዜና። ማሕበረሰብ ዓለም ብሓፈሻ፣ መንግስትታት ሃብታማት ሃገራት ድማ ብፍላይ ነቶም ዝተሓላለኸ ጉዕዞ ባሕሪ ሰጊሮም ዝመጽዎ ዘለዉ ስደተኛታት ርህራሄን ሰብኣውነትን ከርእዩ ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ጸዊዑ። እቲ ኣህጉራዊ ወኪል ነዚ ጉዳይ ኣመልኪቱ ምስ ወከልቲ መንግስቲ፣ ሰራሕተኛታት ረድኤት፣ ሓለዋ ባሕሪ፣ ተጣበቕቲ ሰብኣዊ መሰላት፣ ከምኡ እውን ምሁራትን ካልኦት ክኢላታትን ኣብ ዘሳተፈ ናይ ክልተ መዓልቲ ኣኼብኡ፣ ስደትን ንሱ ዘኸትሎ ጸጥታዊ ዘይምርግጋእን ኣብ ልዕሊ ሓያሎ ሃገራት ምዕራብ ተጽዕኖታት ይፈጥር እኳ እንተሎ፣ መንግስትታት እዘን ስደተኛታት ዝውሕዙለን ዘለዉ ሃገራት ግና ኣብ ውሕስነት ናይቶም ብፖለቲካውን ጸጥታውን ሽግራት ተሳጒጎም ዝመጽዎም ዘለዉ ስደተኛታት ዝተወደነ ፖሊሲታት ከማሕድሩ ከም ዝግባእ ኣተሓሳሲቡ። ላዕለዋይ ኮሚሽነር ናይቲ ኣህጉራዊ ወኪል ኣብቲ ኣኼባ ኣብ ዝሃቦ መግለጺ፣ ኣብ ውሽጢ እዛ እንዛዝማ ዘለና ዓመት 2014 ኣስታት 384,000 ስደተኛታት ንህይወት ኣስጋኢ ብዝኾነ ጉዕዞ ባሕሪ ናብ ሰሜን ኣሜሪካ፣ ኤውሮጳን ሃገራት ኤዥያን ሰጊሮም ኣብ ናይ ዕቑባ መስርሕ ከም ዝርከቡ፣ ካብዚኦም እቶም ማእከላይ ባሕሪ ጥሒሶም ናብ ኣህጉር ኤውሮጳ ዝኣተዉ ልዕሊ 205,000፣ ብወሽመጥ ዓደንን ቀይሕ ባሕርን ኣቢሎም ናብ የመንን ስዑድ ዓረብን ዝኣተዉ ኣስታት 80,000፣ ናብ ሃገራት ደቡባዊ ምብራቕ ዘበሉ ድማ ልዕሊ 55,000 በጺሖም ምህላዎም ኣረዲኡ። ላዕለዋይ ኮሚሽነር ወሲኹ፣ ኣብዚ ዓመት እዚ ናብ ሃገራት ምዕራብን ዝሓሸ ፖለቲካዊ ርግኣት ዘለወን ሃገራት ኤዥያን ተሰዲዶም ካብ ዘለዉ ስደተኛታት ልዕሊ 50% ካብኦም ሶርያውያንን ኤርትራውያንን ከም ዝኾኑ ኣመልኪቱ። ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ኣብዚ እዋናዊ ኣኼብኡ፣ መንግስትታት ኣብ ክንዲ ንዋሕዚ ስደተኛታት ናብ ሃገሮም ክገትኡ ዝፍትኑ፣ ንመሰረታዊ ጠንቂ ስደት ብምምርማር ኣብ ምውሓስ ፖለቲካውን ጸጥታውን ምርግጋእ ናይተን ምንጪ ስደተኛታት ዝኾና ዘለዋ ሃገራት ከድህቡ ከም ዝግባእ ኣስሚሩሉ ኣሎ። ብፍላይ ሃገራት ኤውሮጳ ኣብ መስርሕ ምድሓን ህይወት ናይቶም ብማእከላይ ባሕሪ ምስጋር ዛጊት ዘየቋረጹ ዘለዉ ኣፍሪቃውያን ስደተኛታት ሓላፍነተን ከዝልቓ ይረኣያ ከም ዘለዋ ዘመልከተ ላዕለዋይ ወኪል፣ ኣብ ምጉዳል ዋሕዚ ስደተኛታት ዘምጽኦ ፋይዳ ከም ዘየለ፣ እኳ ደኣ በንጻሩ ንህልቂት ናይቶም ዋሕዞም ዘየቋርጹ ዘለዉ ስደተኛታት ዘብእስ ከም ዝኸውን ኣገንዚቡ። መንግስቲ ጥልያን ኣብ ዝሓለፈ ወርሒ ጥቅምቲ 2014 ነቲ ኣብ ማእከላይ ባሕሪ ዝካየድ ዝነበረ ስርሒታት ህይወት ኣድሕንን ኮለላን ደው ከም ዘበሎ ምግላጹ ዝፍለጥ ኮይኑ፣ እቲ ዕማም ብኤውሮጳዊ ሕብረት ዝምእዘንን ትርኑዕ ናይ ምግባር ዓቕሚ ብዘይብሉ ኣሃዱ ሓለዋ ባሕሪ ተተኪኡ ከም ዘሎን ጸብጻባት ይሕብሩ። ድሕሪ እቲ ኣብ ከተማ ሮማ ብ1 ታሕሳስ 2014 ንጉዳይ ስደተኛታትን ንግዲ ደቂ ሰብን ዛዕባ ገይሩ ዝተጋበአ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን፣ ብ10 ታሕሳስ ልኡኻት መንግስቲ ዓባይ ብሪጣንያ ኣብቲ ጉዳይ ኣመልኪቶም ምስ ስርዓት ኣስመራ ንምዝርራብ ናብ ኤርትራ ከም ዝኣተዉ ምንጭታት ድምፂ መድረኽ ኣቃሊሖም። ምንጭታትና ኣብ ሓበሬታኦም፣ እቶም ልኡኻት ምስ ስርዓት ኣስመራ ኣብቲ ኤርትራውያን ንስደት ከምርሑ ዝድርኾም ዘሎ መሰረታዊ ጠንቅታት ኣስፊሖም ከም ዝተዛረቡ፣ ኣብ ዘይሕጋዊ ንግዲ ደቂ ሰብ ክግበር ዝኽእል ናይ መግትኢ ኣማራጺታት ኣብ ዘስምሩ ነዋሕቲ ኣርእስትታት ከም ዝዘተዩን ኣፍሊጦም ኣለዉ። ምምጻእ ናይቶም ብሪጣንያውያን ልኡኻት ምስቲ መንግስቲ ዴንማርክ ናይ መጽናዕቲ ኣባላት ናብ ኤርትራ ልኢኹ ዘካየዶም መርመራታት ተመሳሳልነት ከም ዘለዎ ዘገንዘቡ ናይ ቀረባ ተዓዘብቲ፣ ማእከል ስራሕ ናይቶም ልኡኻት ንመከራ ኤርትራውያን ስደተኛታት ፍታሕ ክርከበሎም ኣብ ዘኽእሉ ርኽበታት እንተዘድህቡ ኣርባሒ ምኾነ ነይሩ ክብሉ ኣረዲኦም። ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ቀንዲ ዕላምኡ ምንጭን ቦታ ዋሕዝን ስደተኛታት ንዝኾና ሃገራት ብምስታፍ ኣብ ጉዳይ ስደተኛነትን ገበናት ንግዲ ደቂ ሰብን ሓባራዊ ርድኢት ንምውህላል ምንባሩ ዝዝከር ኮይኑ፣ ኣብቲ ዋዕላ ዝተሳተፈ ሚኒስተር ጉዳያት ወጻኢ ስርዓት ኣስመራ ኣቶ ዑስማን ሳልሕ፣ መንግስቱ ንዘይሕጋዊ ንግዲ ደቂ ሰብ ከም ዝኹንኖን ንምግትኡ ድማ ዝከኣሎ ይገብር ከም ዘሎ ዘስምዕ ናይ ሓሶት መደረ ሂቡ ምንባሩ ይፍለጥ። ኣብ ዘይሕጋዊ ንጥፈታት ዝዋሳእ መርበብ ማፍያ ዓዲ ጥልያን፣ ካብቲ ብመንግስቲ ንስደተኛታት ተባሂሉ ዝስላዕ ልዑል መጠን ገንዘብ ላዕለዋይ ተረባሒ ይኸውን ከም ዘሎ ጋዜጣ ዋሽንግተን ፖስት ንወኪል ዜና ኢጣልያ ኣንሳ ብምጥቃስ ሓቢራ። እታ ጋዜጣ ኣብ ሓበሬታኣ፣ መርበብ ማፍያ ንኣብ ዝለዓሉ ጽፍሕታት መንግስትነት ዝርከቡ ሰበ ስልጣን ብላዕ እናሃቡን ጸቕጢ እናገበሩን፣ ከም ምውሓስ ቀረብን ምእላይን ስደተኛታት ንዝኣመሰሉ ማሕበራዊ ውዕላት ክረብሓሉ ክኢሉ ከም ዘሎ ኣገንዚባ። እዚ ውጥን ማፍያ፣ ስደተኛታት ንምምሕዳር ኣብ ዝግበሩ ናይ ውዕል ጨረታታት መብዛሕትኦም ከም ዝዕወተሎም፣ ካብ ማሕበራዊ ኣልዮ ስደተኛታት ዘኻዕብቶ ዘሎ መጠን ገንዘብ ከኣ ልዕሊ እቲ ካብ ንግዲ ዕጸ ፋርስን ተመሳሰልቲ ገበናትን ዝረኽቦ መጠን ኮይኑ ከም ዘሎ ጋዜጣ ዋሽንግተን ፖስት ወኪል ዜና ኢጣልያ ካብ መርመርቲ ረኺበዮ ዝበሎ ምስጢራዊ ሰነዳት ምርኩስ ብምግባር ኣረዲኣ። ንስደተኛታት መንበሪ ገዛ ምክራይ፣ ሃለኽቲ ነገራት ምቕራብ፣ ናብ ካልኦት ሃገራት ኤውሮጳ ምስግጋር ዝኣመሰሉ ንጥፈታት ካብቶም ቀንዲ ማፍያ ልዑል መጠን ገንዘብ ዝረኽበሎም ዘሎ ንጥፈታት ምዃኖም እውን ክፍለጥ ተኻኢሉ ኣሎ። ብፍላይ ኣብቲ ቀንዲ ቦትኡ ዝኾነ ሲቺልያ፣ መርበብ ማፍያ ነቶም ናብቲ ከባቢ ዝበጽሑ ሓደስቲ ስደተኛታት ከም ምንጪ ኣታዊ ይጥቀመሎም ከም ዘሎ፣ ኣብቲ ከባቢ ዝርከባ ሓያሎ ሆቴላትን ትካላት ወሃብቲ ኣገልግሎታትን ድማ ናብ ማእከላት ስደተኛታት ተቐይረን ስደተኛታት ኣብ ምእንጋድ ተጸሚደን ከም ዘለዋ እዩ ክግለጽ ጸኒሑ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። እዚ ድምፂ መድረኽ ኤርትራውያን እዩ። ሰነድ ጸብጻብ መርማሪ ጉጅለ ኣብ ጉዳይ ኤርትራን ሶማልን ሓምሻይ ክፋል። ኣብ ዝሓለፈ ትሕዝቶ ሰነድ ጸብጻብ መርማሪ ጉጅለ ወይ ሞኒቶሪንግ ግሩፕ ኣብ ጉዳይ ኤርትራን ሶማልን፣ እቲ ጉጅለ ኣብ ጉዳይ ሸመተ ኣጽዋር መንግስቲ ኤርትራ ምስ ጎረቤት ሃገር ሱዳን ኣመልኪቱ ናይ ዘንበሮም ሓበሬታታት መደምደምታኡ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶ ድማ መንግስቲ ኤርትራ ንዕጡቓት ጉጅለታት ሓዳስ ሃገር ደቡብ ሱዳን ዝገብሮ ናይ ኣጽዋር ሓገዛት ኣመልኪቱ ሞኒቶሪንግ ግሩፕ ኣብ ሰነድ ጸብጻቡ ዘስፈሮም ነጥብታት ክንርኢ ኢና። መንግስቲ ኤርትራ ምስ ዕጡቓት ፖለቲካውያን ሓይልታት ደቡብ ሱዳን ዘለዎ ዝምድናታት ነዊሕ ዘቑጸረን ክብን ለጠቕን ናይዚ ዝምድናታት እዚ ኸኣ ብቡሶላ ናይቲ ምስ መንግስቲ ካርቱም ዝበርስን ዝዕረን ዝነበረ ምሕዝነታዊ ምቅርራባት ይምእዘን ምንባሩ ሞኒቶሪንግ ግሩፕ ካብ ዝኣከቦ ሓበሬታታት ክርዳእ ክኢሉ እዩ። መንግስቲ ኣስመራ ካብ ፈለማ 90ታት ጀሚሩ ብመንገዲ እቶም ንመንግስቲ ካርቱም ዝቃወሙ ዝነበሩ ከም NDA ማለት ሃገራዊ ዴሞክራሲያዊ ኪዳንን ካልኦትን ዝኣመሰሉ ፖለቲካውያንን ዕጡቓትን ሓይልታት ኣቢሉ ናብ SPLM ማለት ህዝባዊ ምንቅስቓስ ሓርነት ሱዳን ዘሕልፎ ዝነበረ ኣጽዋር በብእዋኑ ክዛየድን ክድስክልን ምርኣይ ድማ ነዚ ዘይስሩዕ ዝምድናታት ስርዓት ኣስመራን ፖለቲካውያን ሓይልታት ደቡብ ሱዳንን ዘመስክር ከም ዝኾነ ሞኒቶሪንግ ግሩፕ ከረጋግጽ ክኢሉ። መንግስቲ ኤርትራ ክሳብቲ ኣብ መንጎ NDAን ካልኦት ፖለቲካውያንን ዕጡቓትን ሓይልታትን ምስ መንግስቲ ካርቱም ኣብ 2005 ዝተበጽሐ ኣጠቓላሊ ስምምዕ ሰላም ነዞም ሓይልታት እዚኣቶም ኣብ ሃገሩ ክዕስክሩን ቀጻሊ ወተሃደራዊ ታዕሊም ክቐስሙን ዕድላት ከርሑ ጸኒሑ እዩ። መንግስቲ ኤርትራ ንህዝባዊ ምንቅስቓስ ሓርነት ሱዳን SPLM ብምብራቓዊ ሸነኽ ሱዳን ኣቢሉ እዩ ኣጽዋር ዘሕልፍ ዝነበረ። ኣብ ፈለማ 2000 ኩልንትናዊ ዝምድናታት መንግስቲ ኣስመራን ካርቱምን ክመሓየሽን ናብ ንቡር ክምለስን ኣብ ዝጀመረሉ ግና እቲ ናብ ህዝባዊ ምንቅስቓስ ሓርነት ሱዳን SPLM ዝውሕዝ ዝነበረ ወተሃደራዊ ሓገዛት ለጠቕታ ከመዝግብ ተራእዩ። ደቡብ ሱዳን ከም ነጻ ሃገር ኮይና ቅልጡፍ ኣፍልጦ ኣህጉራዊ ማሕበረሰብ ዓለም ምስ ተዋህባ፣ ስርዓት ኣስመራ ምስ መሪሕነት እዛ ሓዳስ ሃገር ብእዋኑ ኣብ ዘይምስምማዓት ክኣቱ ተራእዩ። ናይዚ ቀንዲ ምኽንያት ፕሬዚደንት ሳልቫ ኪር ናይ ደቡብ ሱዳን ምስ መንግስቲ ኣዲስ ኣበባን ኣባል ሃገራት ዞባዊ ምትእኽኻብ ኢጋድን ኣብ ሓጺር እዋን ድልዱል ዝምድናታት ክምስርት ብምኽኣሉ ከም ዝኾነ ሞኒቶሪንግ ግሩፕ ካብ ሓደ ፖለቲካዊ ክኢላ ኣብ ጉዳይ ሱዳን ብዝረኸቦ ሓበሬታ መሰረት ክግንዘብ ክኢሉ። መንግስቲ ኤርትራ ነቲ ካብ ህዝባዊ ምንቅስቓስ ንሓርነት ሱዳን SPLM ተፈንጪሉ ብሪየክ ማቻር ዝምራሕ ዘሎ ዕጡቕ ጉጅለ ዝገብሮ ዘሎ ወተሃደራዊ ሓገዛት። ወርሒ ታሕሳስ 2013 ኣብ መንጎቶም ኣብ ላዕለዋይ ጽፍሒ መንግስቲ ዝርከቡ ፕሬዚደንት ሳልቫ ኪርን ምኽትሉ ዝነበረ ሪየክ ማቻርን ፈኸም ክብል ዝጸንሐ ዘይምስምማዓት ናብ ኲናት ሓድሕድ ዝዓረገሉ እዋን እዩ። ናይዚ ቀንዲ ጠንቂ ኣብ መንጎ ላዕለዎት መራሕቲ ናይቲ ንሓርነት ደቡብ ሱዳን ዝቃለስ ዝነበረ ህዝባዊ ምንቅስቓስ ንሓርነት ሱዳን SPLM ካብ 1983 ምስ መንግስቲ ካርቱም ኣብ ኲናት ሓድሕድ ካብ ዝኣቱ ጀሚሩ ክምዕብል ዝጸንሐ ዘይምትእምማናት ከም ዝኾነ ሞኒቶሪንግ ግሩፕ ክርዳእ ክኢሉ። ፕሬዚደንት ሳልቫ ኪር ኣብ ፈለማ ኣዋርሕ 2013 ነቲ ኣብ መንግስቱ ክስዕርር ዝጀመረ ብልሽውና በቲ ሓደ፣ ምስ መንግስቲ ካርቱም ዘለዎ ቁጠባዊ ዝምድና ንምውዳን ከኣ በቲ ካልእ፣ ምኽትሉ ዝነበረ ሪየክ ማቻር ዝርከቦም ክልተ ኣባላት ካቢኔ ብሰነ 2013 ካብ ስልጣኖም ምስ ኣባረሮም፣ ፖለቲካዊ ኩነታት ደቡብ ሱዳን ዓሌታዊ ርድኢት ኣብ ዝሓዘ ከቢድ ናይ ስልጣን ቁርቁስ ክኣቱ ተራእዩ። ፕሬዚደንት ሳልቫ ኪር ካብ ቀቢላ ዲንቃ ክኸውን እንከሎ፣ ሪየክ ማቻር ከኣ ካብ ቀቢላ ኑዌር እዩ ዝውለድ። ሪየክ ማቻር ብብልሽውና ተኸሲሱ ካብ ስልጣኑ ኣብ ዝተኣለየሉ፣ ነቲ ኩነታት ቀቢላዊ ሰረት ዘለዎ ንምምሳሉ እዩ ክሰርሕ ጀሚሩ። ተወላዶ ቀቢላ ኑዌር ዝኾኑ ኣባላት ህዝባዊ ምንቅስቓስ ንሓርነት ሱዳን SPLM ድማ ካብቲ ምንቅስቓስ ብምፍንጫል ነቲ ወዲ ቀቢላኦም ዝኾነ ምኽትል ፕሬዚደንት ነበር ሪየክ ማቻር ዘለዎም ደገፍ ብምግላጽ ምስ ማእከላይ መንግስቲ ደቡብ ሱዳን ኣብ ብረታዊ ጎነጽ ኣትዮም። ብሰንኪ እዚ ሓድሕዳዊ ኲናት ኣብ ሓጺር እዋን ብኣሽሓት ዝቑጸሩ ንጹሃን ዜጋታት ህይወቶም ክስእኑ እንከለዉ፣ ልዕሊ 1 ሚልዮን ካልኦት ከም ዝተዘናበሉ ኣብ ወግዓዊ ጸብጻባት ውድብ ሕቡራት ሃገራት ሰፊሩ ይርከብ። ኲናት ሓድሕድ ደቡብ ሱዳን ናብ ዝበኣሰ ሸነኹ ኣብ ዘአንፈተሉ እዋን፣ መንግስቲ ኤርትራ ንሓይልታት ሪየክ ማሻር ዝተወሃሃደ ናይ ኣጽዋር ሓገዝ ከም ዝገበረሉ ዘመልክቱ ሓበሬታታት ካብ ላዕለዎት ሰብ መዚ መንግስትን ወግዓውያን ምንጭታትን ደቡብ ሱዳን ናብ ሞኒቶሪንግ ግሩፕ ውሒዙ እዩ። ላዕለዎት ሰበ ስልጣን መንግስቲ ደቡብ ሱዳን ኣብ ዝሃብዎ ሓበሬታታት፣ ወተሃደራዊ ነፋሪት መንግስቲ ኤርትራ ካብ 14 ጥሪ ክሳብ 28 የካቲት 2014 ናብ ጋድያን ናይ ዞባ ጆንግሊ፣ ሊር ናይ ዞባ ዩኒቲ፣ ከባቢታት ጋላቼል ናይ ከተማ ማላካል፣ ከምኡ እውን ጥቓ ፓኒካንግ ደቡባዊ ክፋል ናይ ከተማ ማላካል ኣጽዋር ከም ዘበጻጽሐት ዝገልጽ እዩ ነይሩ። ላዕለዎት ሰብ መዚ ማእከላይ መንግስቲ ደቡብ ሱዳን፣ መንግስቲ ኣስመራ ኣብቲ ካብ ከተማ ቦር ንሰሜናዊ ምብራቕ 80 ኪሎ ሜተር ርሒቑ ዝርከብ ከባቢታት ዞባ ጆንግሊ ናብ ወተሃደራት ሪየክ ማቻር ኣጽዋር ከም ዘራገፈ ዘረጋግጹ መርትዖታት ከም ዘለዎም እዮም ገሊጾም። ሞኒቶሪንግ ግሩፕ ነዚ ብማእከላይ መንግስቲ ደቡብ ሱዳን ዝቐረበ ክስታት ንምጽራይ ናብ ደቡብ ሱዳን ሰለስተ ግዜ ናይ ስራሕ ምብጻሕ ኣካይዱ፣ ነቶም ዝተመስረቱ ክስታት ንምርግጋጽ ካብ መንግስቲ ደቡብ ሱዳን ዝቐረቡ መርትዖታት ሞኒቶሪንግ ግሩፕ እኹል ኮይኑ ስለ ዘይተሰምዖ፣ ክሳብ ተወሳኺ መርትዖታት ዝርከቡ ግዝያዊ ዕቃቤታት ገይሩ ኣሎ። ወተሃደራዊ ሓገዝ መንግስቲ ኤርትራ ንናይ ዴቪድ ያውያው ዕጡቕ ጉጅለ ደቡብ ሱዳን። እዚ ጉጅለ ብወተሃደራዊ መራሒ ዴቪድ ያውያው ዝምራሕ ኮይኑ፣ ኣብ ዞባ ጆንግሊ ኣብ ትርከብ ምምሕዳር ፒቦር ዓስኪሩ ይርከብ። እዚ ካብ ሙርሌ ካብ ዝበሃል ቀቢላ ዝውለዱ ኣባላት ዝሓቖፈ ጉጅለ፣ ኣብ 2010 ኣብ ዝተገብረ ባይቶኣዊ ምርጫ ደቡብ ሱዳን ድሕሪ ምስዓሩ እዩ ዕጥቃዊ ምንቅስቓስ ፈሊሙ። እዚ ጉጅለ እዚ ኣብ ዞባ ጆንግሊ ብሓፈሻ፣ ኣብታ ዓስኪሩላ ዝርከብ ምምሕዳር ፒቦር ከኣ ብፍላይ፣ ቀጻሊ ወተሃደራዊ ስርሒታት እናካየደ ምስ መንግስቲ ደቡብ ሱዳን ኣብ ጎነጽ እዩ ዝርከብ። ብ7 ጥሪ 2014 መንግስቲ ደቡብ ሱዳን ምስዚ ጉጅለ እዚ ተኹሲ ደው ናይ ምባል ስምምዕ ከም ዝፈረመ እኳ ገሊጹ እንተነበረ፣ ቀጻልነት እቲ ስምምዕ ምስኩር ኣይጸንሐን። ላዕለዎት ሰብ መዚ መንግስቲ ደቡብ ሱዳን ኣብቲ ናብ ሞኒቶሪንግ ግሩፕ ዘቕረብዎ ክስታት፣ መንግስቲ ኤርትራ ኣብ ዝተፈላለየ ኣጋጣሚታት ነዚ ጉጅለ ናይ ኣጽዋር ሓገዝ ይገብረሉ ከም ዝነበረ፣ ኣብ ጉንበት 2013 ካብቲ ጉጅለ ብመንግስቲ ደቡብ ሱዳን ዝተማረኹ ፈኮስቲ ብረትን ወተሃደራዊ ቀረባትን ከኣ ናይ መንግስቲ ኤርትራ ከም ዝኾኑ ዘረጋግጽ መርትዖታት ከም ዘሎ እዮም ገሊጾም። ላዕለዎት ኣባላት ስለያ መንግስቲ ደቡብ ሱዳን ናብ ሞኒቶሪንግ ግሩፕ ኣብ ዘቕረብዎ ተወሳኺ ሓበሬታ እውን፣ መንግስቲ ኤርትራ ንዕጡቕ ጉጅለ ዴቪድ ያውያው ከም መተሓላለፊ ኣጽዋር ናብቲ ኣብ ምምሕዳር ፒቦር ዓስኪሩ ኣንጻር መንግስቲ ኢትዮጵያ ዕጥቃዊ ቃልሲ ዘካይድ ዘሎ ዴሞክራሲያዊ ምንቅስቓስ ጋምቤላ፣ GMDA፣ ይጥቀመሉ ከም ዘሎ ዘመልክት እዩ። ዴሞክራሲያዊ ምንቅስቓስ ጋምቤላ ካብ ዕጡቕ ጉጅለ ዴቪድ ያውያው ቀጥታዊ ወተሃደራውን ሎጂስቲካውን ሓገዛት ከም ዝረክብ ብሓያሎ ምንጭታት ክንገር ጸኒሑ። ዴሞክራሲያዊ ምንቅስቓስ ጋምቤላ ኣብቲ ዓስኪሩሉ ዘሎ ምምሕዳር ፒቦር ናይ ዞባ ጆንግሊ ንዝነብሩ ብኣንዋክ ዝፍለጡ ተወለድቲ ብረት እናዕጠቐ፣ ኣብ ምዕራባዊ ኢትዮጵያ ኣብ ዝርከቡ ከባቢታት ጋምቤላ ወተሃደራዊ መጥቃዕትታት ከካይድ ምጽንሑ እውን ሞኒቶሪንግ ግሩፕ ካብ ላዕለዎት ሰብ መዚ ደቡብ ሱዳን ተነጊርዎ እዩ። ሞኒቶሪንግ ግሩፕ ነዚ ብማእከላይ መንግስቲ ደቡብ ሱዳን ኣብ ጉዳይ ወተሃደራዊ ሓገዝ መንግስቲ ኤርትራ ንዕጡቕ ጉጅለ ዴቪድ ያውያው ኣመልኪቶም ዘቕረብዎ ክስታት ከጽንዕ ኣብ ዝተበገሰሉ ሕጽረት ሰነዳት ኣጋጢምዎ። ሰብ መዚ መንግስቲ ሱዳን ንክስታቶም ዝድርዕ መርትዖታት ንሞኒቶሪንግ ግሩፕ ዛጊት ኣብ እዋኑ ከቕርቡ ኣይከኣሉን ዘለዉ። ከም ሳዕቤን እዚ ኸኣ ሞኒቶሪንግ ግሩፕ ኣብዚ ጉዳይ መደምደምታ ካብ ምሃብ ዕቃቢኡ ኸርኢ ተገዲዱ ኣሎ። ወተሃደራዊ ሓገዝ መንግስቲ ኤርትራ ንዕጡቕ ጉጅለ ናይ ሌተናንት ጀነራል ጆርጅ ኣቶር። ላዕለዎት ሰበ ስልጣን መንግስቲ ደቡብ ሱዳን፣ መንግስቲ ኤርትራ ነቲ ናይ ሌተናንት ጀነራል ጆርጅ ኣቶር ዴሞክራሲያዊ ምንቅስቓስ ደቡብ ሱዳን ወይ SSDMA እውን ወተሃደራዊ ሓገዛት ከም ዝገብር ዘተሓሳሰቡ ክስታት ናብ ሞኒቶሪንግ ግሩፕ ኣቕሪቦም። ሌተናንት ጀነራል ጆርጅ ኣቶር ኣብ 2010 ከም ኣመሓዳሪ ዞባ ጆንግሊ ኮይኑ ብዘይምምራጹ እዩ ኣንጻር ህዝባዊ ሰራዊት ሓርነት ሱዳን፣ SPLA፣ ብረታዊ ተቓውሞ ብምብጋስ ንዴሞክራሲያዊ ምንቅስቓስ ደቡብ ሱዳን፣ SSDMA፣ መስሪቱ። ሞኒቶሪንግ ግሩፕ ነቲ መንግስቲ ኤርትራ ነዚ ዕጡቕ ጉጅለ ወተሃደራዊ ሓገዛት ይገብር ነይሩ እዩ ዝብል ክስታት ንኸረጋግጽ ዘኽእሎ መርትዖታት ካብ ማእከላይ መንግስቲ ሱዳን ክርከቦ ዝነበሮ ኣገደስቲ ሰነዳት ዛጊት ተግባራዊ ክኸውን ኣይከኣለን ዘሎ። ሞኒቶሪንግ ግሩፕ ካብ ፒተር ኮልቾይ ኤዋን ዝተባህለ ምኽትሉ ንሌተናንት ጀነራል ጆርጅ ኣቶር ዝነበረን እቲ ጀነራል ኣብ ወርሒ ታሕሳስ 2011 ምስ ሞተ ነቲ መሪሕነት ዝተክኦን በዓል ስልጣን ብዝረኸቦ ቀጥታዊ ሓበሬታ መሰረት ግና መንግስቲ ኤርትራ ነዚ ጉጅለ እዚ ብምብራቓዊ ሱዳን ኣቢሉ ኣጽዋር የስሉኸሉ ከም ዝነበረ ከረጋግጽ ክኢሉ። እዚ እዋናዊ መራሒ ዴሞክራሲያዊ ምንቅስቓስ ደቡብ ሱዳን፣ SSDMA፣ ኣብቲ ንሞኒቶሪንግ ግሩፕ ዝሃቦ ሓበሬታ፣ መንግስቲ ኤርትራ ብ20 የካቲት 2011 ኣብ ጥቓ ሎቤት ናይ ደቡባዊ ኮርዶፋን ብወተሃደራዊ ነፋሪት ኣጽዋር ከም ዘራገፈ ዘረጋግጽ ሰነድ ይርከቦ። ብ19 ነሓሰ 2011 ካልኣይን ሳልሳይን እብረታት ምርጋፍ ኣጽዋር መንግስቲ ኤርትራ ናብዚ ዕጡቕ ጉጅለ ዘመስክሩ ተወሰኽቲ ሰነዳት እውን ሞኒቶሪንግ ግሩፕ ካብ እዋናዊ መራሒ ዴሞክራሲያዊ ምንቅስቓስ ደቡብ ሱዳን፣ SSDMA፣ ክቕበል ክኢሉ እዩ። እቲ እዋናዊ መራሒ ንሞኒቶሪንግ ግሩፕ ኣብ ዝሃቦ ተወሳኺ ሓበሬታ እውን ቅድሚኡ መራሒ ዝነበረ ሌተናንት ጀነራል ጆርጅ ኣቶር ምስ ላዕለዎት ሓለፍቲ ስለያ መንግስቲ ኤርትራ ጥቡቕ ዝምድና መስሪቱ ከም ዝነበረ ኣረጋጊጹ። ሞኒቶሪንግ ግሩፕ ካብ ላዕለዎት ሓለፍቲ ህዝባዊ ምንቅስቓስ ሓርነት ሱዳን፣ SPLM፣ ብዝረኸቦ ጭቡጥ ሓበሬታ መሰረት፣ ሌተናንት ጀነራል ጆርጅ ኣቶር ካብ 2010 ክሳብ 2011 ኣብ ዘሎ እዋናት ኣስታት ሰለስተ ግዜ ናብ ከተማ ኣስመራ በጺሑ ምንባሩ ኣብ ናይ ዓመተ 2011 ጸብጻቡ ምግላጹ የዘኻኽር። እዚ ድምፂ መድረኽ ኤርትራውያን እዩ። ሰላም ተኸታተልትና፣ ከመይ ትቕንዩ? ንሎሚ ሓደ ካብ ውፃእ መዓት ግዳይ ባሕርን ሰሃራን ናይ ዝኾነ መንእሰይ ዕላል ኢና ክንቐርብ። መንእሰይ ፍናን ካሕሳይ ይበሃል። ፍናን ንዝሓለፎ መከራን ሽግርን ከዕልለና እዩ። ቀዳማይ ክፋል ናይዚ ዕላል ይስዕብ። ሄሎ፣ ፍናን። ኣስሚር። ኦኬ፣ ኣብ መስመር ኣለኻ ዶ? ኣለኹ። ኦኬ። እምበኣር ናብቲ ዕላልና ክንጅምር ኢና። ብመጀመርያ እቲ ፈቓደኛ ኾንካ ከምዚ ስለቲ ግሉጽነትካ እንዲ ከመስግነካ ዝደሊ። ሕጂ መጀመርያ ናብቲ ዝያዳ እቲ ከነዕልለሉ ዝግባእ፣ ሓደ ከምዚ ስፍሕ ዝበለን ሓፈሻዊ ብዛዕባ ገዛእ ርእስኻን ስለ ዝኾነ፣ እስከ መን ኢኻ፣ ካበይ ኢኻ፣ ገለ እስከ ብዛዕባ ሓደ ስፍሕ ዝበለ ገለ ምስሊ ሃበኒ። ካብ ኣቦይ ያዕቆብ ኣብርሃም፣ ካብ ኣደይ ኤልሳ በርሀ። ብ1984 ኣብ ሳሕል እየ ተወሊደ። ኦኬ። እሱ ብሃሳስ ዝኽሪ ስለ ዝዝክሮ፣ ደሓን ብዙሕ ስለ ዘይዝክሮ፣ ሓለፍ ከነብሎ ኢና። ኣቦይ ብዙሕ ርእዮ፣ ኣቦይ ርእየ ኣይፈልጥን እየ። ኣብታ ኣነ ዝተወለድኩሉ እዩ ተሰዊኡ፣ ምስ ኣደይ ዓብየ። ኦኬ። ከምቲ ኩሉ ኣብ ሳሕል ዝነበረ ተጋዳላይን 91 ናጽነት ምስ ኮነ ድማ ናጽነት ኣቲና ኤርትራ ማለት እዩ። ኣብ ቤት ትምህርቲ ማርቲን ሉተር ኪንግ ክሳብ ራብዓይ ክፍሊ ተማሂረ። ኣብ ፌዝ ሚሽን እምነት ሙሴን ድማ ክሳብ 12 ክፍሊ ተማሂረ። ኣብ 13 ዙርያን ኣብ 18 ዙርያን ድማ ግቡእ ሃገራዊ ኣገልግሎት። እወ። ኦኬ። ብኸመይን መዓስን ካብ ኤርትራ ወጺኻ ፍናን? ኣብ 2012 እየ ካብ ኤርትራ ወፂአ። ቅድሚኡ መምህርና 2 ዓመት ኣብ ደቀምሓረ ፌዝ ሚሽን ሰሪሐ ነይረ። ኦኬ። ኣብ 2012 እየ ንዩጋንዳ መፂአ ማለት እዩ። ከመይ ነይሩ እቲ ኩነታት መውፅኢኻ? እቲ ኩነታት መውፅኤ፣ ማለት እቲ ናብራ ከቢዱ፣ መነባብሮ ከቢዱ፣ እንደገና ምቹእ ሃዋህው ኣይነበረን። ኣነስ እቲ ኩሉ ኤርትራዊ ዝደልዮ ከምዚ ሓደ ከቢድ ነገር እንድሕር ኣሕሊፍካሲ፣ ድሕሪ እቲ ከቢድ ነገር ትረሃዋ ኣሎ ኢልካ ኢኻ ትሓስብ። ክነብር ኢልካ ኢኻ ትሓስብ። ንኽትነብር ኢኻ ትቃለስ። ተተቓሊስካ ተዓዊትካ ድማ ብድሕሪኡ ገለ ነገር ባይታ ኣጣጢሕልካ ዘሎ እዩ ዝመስለካ። ስለዚ እቲ ከምኡ ዓይነት ሃዋህው ስለ ዝሰኣንክዎ፣ ኣንጻር ትጽቢተይ፣ እቲ ዝሓልሞ ድሌተይ ኮይኑ ስለ ዝረኸብክዎ ወፅየ ማለት እዩ። እወ። ካብ ኤርትራ ክትወፅእ እንከለኻ ሕጂ በቲ ዘይሕጋዊ መንገዲ ከም ማለት እንዲና፣ በቲ ክንጠቕሶ ንኽእል መንገዲ። ሕጂ ከመይ ነይሩ ዋፃእኻ እስከ ንገረኒ። ካብ መጀመርያ እቲ ጉዕዞኻ ክሳብ እዚ ሕጂ በፂሕካዮ ዘለኻ መንገዲ በብቲ መስመር ክንከዶ እንዲና። ግን ሽዑ እቲ ካብ ኤርትራ ዝወፃእካላ መንገዲ ዝነበረ ኣካይዳ እስከ ንድሕሪት ተመሊስካ እስከ ገለ ኣዕልለኒ። እወ፣ ሽዑ ተጣይሰ ስለ ዝነበርኩ፣ ብክንዲ ሓርጎጽጎጽ፣ 30 ይመልኣካን ኣለኻ፣ 30 ክትመልእ ኣለካ፣ ገለ ኢሎም ኣጽኒሖምሉ ነይሮም። ክንደይ ክስታይ ኣሕሊፈ ማለት እዩ፣ ኣብቲ ናይ ኢሚግሬሽን ገለ ገለ። ግን ደሓር ወፅየ ማለት እዩ፣ ዳይሬክት እየ ወፅየ። ኦኬ፣ ኦኬ። ኣብ ኡጋንዳ ነይርካ መስለኒ። እወ። ኦኬ። ሕጂ ካብ ኡጋንዳ ድሮ ናብ ካልእ ገለ ዓዲ ቀይርካ ኣለኻ? እወ። ኦኬ፣ እስከ ሕጂ ከመይ ነይሩ እቲ ኣካይዳ እስከ ንገረኒ። ኣብ ዩጋንዳ 2 ዓመት እንደ ጸኒሐ፣ ደሓር ተስፋታት ስኢነሉ ማለት እዩ። ደሓር ንጁባ ከይደ፣ ካብ ጁባ ካርቱም፣ ካብ ካርቱም ንሊብያ እየ ተበጊሰ። ካብ ሊብያ ባሕሪ ገይረ ዓዲ ጥልያን ኣትየ ማለት እዩ። እቲ መንገዲ ኣዝዩ ነዊሕን ጽንኩርን፣ ብዙሕ ነገር ዝረኣኹሉን ዝተምሃርኩሉን ተስፋ ትቆርጸሉ እዩ ነይሩ እቲ መንገዲ። ብሓጺሩ ግን ብዙሓት ሃገራት ተናኺፈ እየ ኣብዚ በጺሐ። ኦኬ። ብዙሓት ሰባት ካብ ካምፓላ ንጁባ ዘሎ መንገዲ ከምዚ ምዕሩይ ዘይኮነ እሞ ከዓ ቁሩብ ዘሰክፍ መንገድታት ከም ዘሎ ገይሮም ይዛረቡ እዮም። እስከ ካብቲ ካብ ጁባ፣ ካብ ካምፓላ ንጁባ ዘሎ ዝነበረ ሓርጎጽጎጻት እስከ ከመይ ነይሩ እቲ ተሓላልፋኹም? ክንደይ ሰባት ነይርኩም? እስከ ገለ ስእሊ ሃበኒ። ክልተ ሰባት ነይርና። ድሓር እቲ ፓስፖርት ኣብ ኢንተበ ክትኣቱ ከለኻ ንዩጋንዳ ሓንቲ ወርሒ ስለ ትህርመልካ ኣብ ክልተ ሰለስተ ወርሒ ከተሐድስ ኣለካ። ኣክቹዋሊ ግን ኣነ 2 ዓመት ገይረ ስለ ዝነበርኩ ብኣ ክሓልፍ ኣይተኽእለንን እያ ነይራ እታ ፓስፖርት። ወዲቓ እያ ነይራ። ድሓር ብኣውቶቡስ ወሪድና ኣብታ መፈተሽት ቦታ ምስ በጻሕና ኣዝዩ ከቢድ እዩ። ናይ ክልቲኤን ሃገራት ኣብኣ ስለ ዘለዉ ናይ ዩጋንዳን ናይ ጁባን ቦርደር ስለ ዝኾነ ናይ ክልቲኤን ወታደራት ኣብኣ ኣለዉ፣ ኣብ መንጎኦም ቢንቶ ኣላ ማለት እዩ። ሕጂ ብራሻ ከምዚ ኮካ ዝፀዓና መኪና ገለ ክትሓልፍ ኣለካ። ሓበሻ ረኺብካስ ናተይ ሰራሕተኛ እዩ ገለ ኢሎም በታ ክስታይ ክሓልፉኻ ክኽእሉ ኣለዎም። ከቢድ እዩ ንዓ ክንሓልፍ። ሓደ 2-3 ሰዓት ሰብ ተጸቢና፣ ሓደ ርእሱ ዝኸኣለ መስርሕ ሓንጺጽና ኢና ሓሊፍናያ እታ ቦርደር ማለት እዩ። እንደገና እሳ ምስ ሓለፍኳ እውን እታ ፓስፖርት እውን ክህርማ ክኽእል ኣለኒ። ምክንያቱ ካብ ዩጋንዳ እየ ሓሊፈ ኣብ ናይ ጁባ መሬት ዘለኹ እምበር እንደገና ኣብቲ ውሽጢ ከተማ ናይ ጁባ ክኣቱ ከዓ ወረቐት ክሕተት እየ። ስለዚ ሓንቲ ኤርትራዊት ነይራ ኣብኡ ብክንድዚ ገንዘብ ክህርም እያ ገለ በሉኒ። እሳ ንዓ ከፊለ ኣብኣ ህሪመያ ማለት እዩ። ዳይሬክት ሽዑ ንጁባ ኣትየ ማለት እዩ። እቲ ዓርከይ ግን ኣይነበሮን ክስታይ፣ እሱ እውን ብካልኦት ናይ ፅዕነት መኪና ገለ ገይሩ እዩ ንጁባ ኣትዩ። ሕጂ ገንዘብ ከፊለ ክትብል እንከለኻ ማለትሲ ሓንቲ ኤርትራዊት ዜጋ ድያ ሕጂ ብመንፅር ገንዘብ እንዳኸፈለት ትሕልፍ? እዋ። ኦኬ። እዋ። ሕጂ እቲ ናይ ፅዕነት ክትብለኒ ኣብቲ ኢሚግሬሽን ስለ ትኣቱ ንሳ ገለ ንዓኣ ገለ ንዕኦም ክስታይ ገይራ ብዙሕ ፓስፖርትታት ሒዛ ትኣቱ ንዓኡ ማለት እዩ። ድሓር የህሪማትልካ ትመፅእ። ስለዚ ሓደ ገንዘብ ዘይብለይን ኢሉ ክሓስብ ዝኽእል ሰብሲ እቲ መፍትሒ የለን ከም ምባል እዩ ማለት እዩ። የለን፣ የለን፣ ክትንቀሳቐስ ኣይትኽእልን ኢኻ። ኣብ ነፍሲ ወከፍ በርዶር ኣለዎ ናቶም ዝሓቱኻ። እቲኦም ኣብቲኣ ክፈል ብሉኻ፣ ገለ ክፈል ብሉኻ። ወላ እውን እንተ ዓርከይ እኮ ኬላታት ሓሊፉ ክኸይድ ከሎ እኮ ገንዘብ ሒዙ ክኸይድ ኣለዎ። ኣብ ነፍሲ ወከፍ መኪና ጠጠው ዘብሎስ እንዳደርበየሎም እዩ ክኸይድ። ሕጂ ክንደይ ገንዘብ እዩ እስኪ ንገረኒ። ሕጂ ኣነ እታ ፓስፖርት ዝወደቐት ስለ ዝነበረትኒ ብ100 ዶላር እየ ኣብኣ ህሪመ ንጁባ ኣትየ ማለት እዩ። ኣብ መሬት ጁባ ከለኹስ እንደገና ናብታ ጁባ ክኣቱ ግን 100 ዶላር ከፊለስ ህሪመያ ማለት እዩ። እታ ዓርከይ ግን ካብኣ ንጁባ ኣትዩስ እንደገና ካብ ጁባ ንካርቱም ክኣቱ እዋ ክንደይ እሞ ክብሎ እየ? 900 ወይ 800 ዶላር እንዳሃበ ኣብ ነፍሲ ወከፍ ክስታይ እዚ ክኸይድ እዩ። ተጠርኒፉ ከምኡ እዩ ዝመጽእ። ኦኬ። ሕጂ ካብ ጁባ ንካርቱም ክሳብ ዝኣቱ ዘሎ መንገዲ ኸ ከመይ እዩ እስኪ? ሕጂ ኣብቲኣ ሃሪማትለይ ስለ ዝጸንሐት እሳ፣ ኣነ ኣብ ካርቱም እታ ናይ ካምፓላ ይርእይዋን እዮም። እታ ናይ ጁባ እዮም ዝርእይዋ። ኦልሬዲ ህሪመያ ኣለኹ እሳ ከፊለ ማለት እዩ። ድሓር ኣብ ኣሰላሊተ ንካርቱም ኖርማል ብኣየር ኣትየ ማለት እዩ። ኦኬ። ናብ ሊብያ ዝነበረ መንገዲ ኸ ከመይ ነይሩ? ኣበጋግሳኹም ክንደይ ሰባት ነይሩ? ካብ ጁባ ንካርቱም ዘሎ መንገዲ ኣቐዲምና ክንዕለሉ ጸኒሕና። ካብ ካርቱም ንሊብያ ዘሎ መንገዲ ከመይ ይመስል ነይሩ? ካብ ካርቱም ንሊብያ መጀመርያ ክንብገስ ከለና ብሓንቲ ንእሽተይ ሚኒባስ ኢና ተበጊስና። ሓደ 20 ሰባት ንኸውን ነርና። ድሓር እዛ ሚኒባስ ካብቲ ከተማ ወፃኢ ንቁሩብ ሰዓታት ሒዛትና ከይዳ ማለት እዩ። ልጅት ከያ እያ ትኸይድ። ምክንያቱ ኣብዚኣ ክቋርጸካ ፍናን፣ ያሬዳ፣ ሕጂ ማለት ሰማዕቲ ገለ መታን መብርሂ መታን ክረኽቡ፣ ሕጂ ኣብ ካርቱም ከመይ መንገዲ ክሳብቲ ምትእኽኻብኩም ዝነበረ ግዜ፣ ክሳብቲ ምብጋስኩም ዝነበረ እስከ ስእላዊ ብዝኾነ መንገዲ ከተረድኣኒ ተኽኢልካ? ደላላ ምርካብ ኣሎ። እወ፣ እዚ ተደላሎ ኣጋጣሚ ሒዝካ፣ ቴሌፎናቶም ሒዝካ ገሌኻ ክትብገስ ከለኻ ማለት እዩ፣ መደብ ስለ ትብገስ ዘለኻ። እንጂ ኣብ ገዝኦም ክትጸንሕ ትኽእል ኢኻ፣ ዝቕበለካ ሰብ ተዘየለ። ዝቕበለካ ሰብ እንተ ኣሎ ግን ክሳብታ ናይ መወዳእታ ናይ 0 ሰዓት ኣብ ገዛኻ ክትጸንሕ ትኽእል ኢኻ። ሓቢርካዮም ኣበይ ከም ዘለኻ ገዛውትኻ ሓቢርካዮም ትጸንሕ እሞ እታ ናይ ምብጋስ ምስ ኣኸለት ቅድሚ 3 4 ሰዓታት ይድውሉልካ። ደዊሎም ኣኪቦምኻ ይጸንሑ ማለት እዩ። እምበር ነናቶም መዓስከር ኣለዎም፣ ኣብኡ መስርሒ ገዛ ኣለዎም። ኣብ ኢትዮጵያ ኣብ ውሽጢ ካርቱም ማለት ድዩ ሕጂ እዚ? እወ፣ ኣብ ውሽጢ ካርቱም ማለት እዩ። ብኢትዮጵያ ዝመጽእ ሰብ ድዩ፣ ብበዓል ተሰነይ ገይሩ ዝወፀ ሰብ ድዩ፣ ኩሉ ተዳልዩ እዩ ዝጸንሕ። መስመር ናቶም ኣለዎም ዝቕበሉ፣ እሶም ከዓ ኣብኡ ኮይኖም ይቕበሉ፣ ዝሰዱ ኣለዎም ማለት እዩ። ኣብዚ ድልው ናቶም ገዛ ኣለዎም ማለት እዩ። ካብኡ ኢኻ ትብገስ። ኤርትራውያን ድዮም? እስከ ኣየኖት ዜጋታት እዮም? እስከ ንጽር ብዝበለ ትገልጸለይ። ኤርትራውያን እዮም። እቶም ከምኡ ገይሮም ዝቕበሉ ኤርትራውያን እዮም። መሳርሕቲ ኣለውዎም ሱዳናውያን። እዚአን ናብቲ መንገዲ እንዳኸድና ከለና ከዘንትወልኪ እምበር ኣለዉ መሳርሕቶም ሱዳናውያን ኣለዉ። ኦኬ። ሕጂ ስለዚ ክንደይ ሰባት ተበጊስኩም? ክንደይ ሰባት ነይርኩም? እዚ ኣብታ ሚኒባስ 20 ንኸውን ሰባት ነይርና። ድሓር ጫፍ ጫፍ ጸልማት ተጎልቢባ እያ ትኸይድ ነይራ። ኣብቲ ከተማ መብራህቲ ወሊዓ ነይራ። ካብኡ ኣብቲ ከተማ ክትገድፋ ክትጅምር ከላ ነታ ከተማ ግን ልጭ ጠፊኡ። ምክንያቱ ወተሃደራት ይዞሩ ኣለዉ፣ በዚኦም ዝወፁ ስለ ዝብሉኻ፣ እቶም ናውቲ ሓበሬታ ስለ ዝብሉኻ፣ ግድን ጸጥታ ከተቋርጽ ኣለካ፣ ዘረባ ከተቋርጽ ኣለካ። መብራህቲ ናይታ መኪና ጠፊኡ እዩ። ብጸልማት እያ ትጓዓዝ ማለት እዩ እታ መኪና። ድሓር ቁሩብ ኪሎ ሜተራት ሒዛትና ምስ ከደት፣ ኣነ ክሳብ ኣብዚ እዩ ነይሩ መንገደይ ኢላ ኣብኡ ኣውሪዶምና ማለት እዩ። እሳ ተመሊሳ ማለት እዩ። ካልኦት ይቕበሉ ማለት እዩ ሽዑ? ካልኦት ይቕበሉና ማለት እዩ። እንደገና ካልእ ማርቸዲስ ካልኦት ጽዒና ትመጸና ማለት እዩ። ተኻኺባ ከምኡ ከምዚ ናትና ኣብኡ ኣብ ጸልማት ገይሮምና ዘሎ ብዘይ ድምፅን ብዘይ ገለን ደስ ኢልካ ኢኻ ዘለኻ። ኣብ ካልእ ከምኡ ቦታታት ኣኪባ ንዓና ሒዛ ትብገስ ማለት እዩ። መኪና የነጥራ ዓባያ። ተጨቃጭቕና ኮፍ ኢልና ኣለና። ጸልማት እዩ፣ ዓይንኻ ደንቁረካ ኣይትርእን ኢኻ። ገምጋም ግን ሚእትን ገለን ሰባት ነርና ንኸውን ኢና። ኣብታ ኤነትረ ማለት እዩ። ኤነትረ ማለት እዩ። እስኪ ኣብኡ ዝነበርኩም ብዕድመ እስኪ ካብ ክንዲ እቲ ዝነኣሰ ክንደይ ክንብል ኢልና ንሓስብ፣ ወይ ክሳብ እቲ ዝዓበየ፣ ወይ ደቂ ኣንስትዮ እውን ነይሮም ድዮም? ንስኹም ስ ነይሮም ዶ ደቂ ኣንስትዮ እውን? ዝተፈላለየ ክሊ ዕድመ እዩ ነይሩ። ክሳብ እቶም ዝነኣሱ ኣነ ክሳብ ሊብያ ምሳይ ዝበፅሑ፣ ከምኡ እውን ዝሰገሩ ክሳብ ወዲ 12 ዓመት ነይሩ ማለት እዩ። ብዘይ ኣቦን ኣደን እምበር፣ ምስ ኣቦን ኣደን ክሳብ እግሪ ዘይተኸለት ሕቑፊ ቆልዓ ነይራ። ክልተ ደቃ እግሪ ዝተኸሉ፣ እግሪ ዘይተኸለ ከዓ ኣብ ሕቑፋ ቆልዓ ነይሩ። ከምዚ መዓት ግን ብዘይ ሓዊ፣ ብዘይ ኣደ፣ ብዘይ ኣቦ ማለት እዩ። በይኑ ዝተበገሰ ግን ክሳብ ወዲ 12 ዓመት ነይሩ ምሳና ማለት እዩ። ኣዋልድ ብዙሓት ነይረን፣ ኣወዳት ነይርና፣ መንእሰያት ዕድመ ድፍእ ዘበሉ ነይሮም፣ ከምኡ ዕድመ ድፍእ ዘበላ ኣንስቲ ነይረን፣ ከምኡ መንእሰያት ኣዋልድ ነይረን ማለት እዩ። ዝተፈላለየ ክሊ ዕድመ ኢና ነይርና። ድሓር 4 ወይ 5 ሰዓት ምስ ተጓዓዝና ኣውሪዶምና ማለት እዩ። ኩላኹም ቦርሳኹም ሒዝኩም ውረዱ ኢሎምና፣ ወሪድና፣ እንታይ ደኣ እዮም ኮይኖም ኢልና። ድሓር ካብ ጽርግያ እኳ የብሉን፣ ግን ካብቲ መኪና ጠጠው ኢላቶ ዘላ ናብ ሓደ ንጸጋም ሸነኽ ታሕቲ ውረዱ ኢሎምና። ኣብኡ ክትድቅሱ ትኽእሉ ኢኹም ኢሎምና። ኪድ ተበልና መዓት ህዝቢ ኣብኡ። ዋ፣ እንታይ ደኣ እዩ እዚ? ቅድሜና ዲኹም መጺኹም ተበልናዮም፣ እንታይ ቅድሜኹም ደኣ ክልተ መዓልቲ እምበር ጌርና፣ ንሕና ቅድሚ ቁርተይ ሰዓታት ድሞት ይመስልና፣ ክልተ መዓልቲ እዚ ጌርና ኢሎምና። ክንድንጉ ከም ንኽእል ሽዑ ተረዲእና፣ እቲ ቦታ ኸኣ ኦንዱርማን ዝበሃል ቦታ ከም መፅንሒ ዝጥቀምሉ፣ ሰብ መእከቢ ዝጥቀምሉ ምዃኑ ፈሊጥና ማለት እዩ ሽዑ። ኦንዱርማን ሕጂ ኣብ መንጎ ኣበየን እዩ ዝርከብ ማለት እዩ ዝገለፅካለይ? ተዘይተጋግየ ናይ ሱዳን መሬት እዩ፣ ግን ጫፍ በረኻ እዩ። ክንሓልፍ ከለና ንእሽተይ ዓድታት ገለ፣ ፀልማት እዩ፣ ብዙሕ ኣይትሪኦን ኢኻ፣ ግን ሕልፍ ኢልካ ብርሃን ገለ ትርኢ ኢኻ። ግን ናይ ሱዳን መሬት እዩ። 4-5 ሰዓት ኢና ተጓዒዝና፣ ብዙሕ ኣይተጓዓዝናን። በረኻ እዩ ግን ፖሊስ ክረኽብዎም ዘይክእሉ ፅምፅም በረኻ እዩ። በቃ ማይና መግብና ገለ ካብቲ ከተማ ገዚኦም ብፒክኣፕ ገለ መለ እዮም ዘምፁልና። ዕንጨይቲ ንኣሪ ገለ መለ ገለ መግብና ባዕልና ነዳሉ ማለት እዩ ነቲ 3-4 መዓልቲ። ድሓር ግን ከነዕገርግር ጀሚርና ማለት እዩ። ምክንያቱ ኣስቤዛ ሰብ ኣብኡ ክትውድኦ ጀሚራ። 3-4 መዓልቲ ብሓንቲ ቦታ ምዃድ ጥቓ ሱዳን ሲ ሰሃራ ደኣ ከመይ ክኸውን ኢልና እስከ ንኣዘምዝም ጀሚርና ክንምለስ ኢና ኢልናዮም። ኦልሬዲ ክልተ ሰባት ተመሊሶም ሽዑ። ድሓር ናበይ ተመሊሶም? ፈቑዱና ገለስ ንካርቱም ክምለሱ። እቲ ግዜ ስለ ዝነውሐ ማለት እዩ። እወ፣ 3 መዓልትስ ከይተበገስና ሰሃራ ከይበፃሕናስ 3 መዓልቲ እቲ በረኻ ጌርና። ገዛና ማይና ገለስ ይኸይድ ኣሎ። ሕጂ ናቶም ከዓ ይውሕድ። ከምቲ ድሌትካስ ኣይትረክብን ኢኻ። ክልተ ኩላሶም ዝለዓልካላ እያ ትውዳእ። ስለዚ እናረኣኻዮ ስቤዛኻ ከዓ ትጅምሮ ማለት እዩ። ድሓር ክልተ ሰባት ከይዶም ተመሊሶም ምስ በሃሉ ፒክኣፕ መኪና ደዊሎም ክደልይዎም ከይዶም ማለት እዩ። ኣብ መንገዲ ረኺቦሞም ሽዑ ሒዞሞም መፁ። ኣፈራሪሖሞም ገለ መለ። ሱዳናውያን እዮም፣ ኤርትራውያን ኣይኮኑን። ኤርትራውያን ሓንሳእ ሰዲዶምና እዮም። ኦኬ፣ ስለዚ እቶም ካልኦት ዝተቐበሉኹም ሱዳናውያን እዮም ማለት እዩ? ሱዳናውያን፣ እወ፣ ሱዳናውያን እዮም። ዋላ ካብታ መኪና ሚኒባስ ሒዛትና ትብገስ እኮ እታ ሱዳናዊ ነይሩ። ኤርትራዊ መኪና ኣድይብ ኣቢልካ የለን፣ ክስታይ ኣይገብርን። እቲ ኤርትራዊ ግን እቲ ካብቶም ገንዘብ ዝቕበሉ እውን እዩ ማለት እዩ፣ ምሽ? እወ፣ ንሶም እዮም፣ እወ። ውፃእ መዓት ሓደጋ ናይ ባሕሪ፣ ልባብል ውዕሎ ናይ ፍዮሪ፣ ዓንዲ ማእከል ነይራ ፋኑስ ገዛ፣ ፈታዊት ናይ ህይወት መኣዛ። ውፃእ መዓት ሓደጋ ናይ ባሕሪ፣ ልባብል ውዕሎ ናይ ፍዮሪ፣ ዓንዲ ማእከል ነይራ ፋኑስ ገዛ፣ ፈታዊት ናይ ህይወት መኣዛ። ሽግር ስድራ ምስ በላሩታ፣ ሕቖኣ ሂባቶም ኣብ ሙቕ ቤታ፣ እዚ ኮይኑ ፍጻመ ፍዮሪ፣ ምስ ብጾታ ከኽትም ኣብ ባሕሪ። ኣብ ምዝዛሙ እዩ እቲ መገሻ፣ ቀይርካዮ ባሕሪ ናትካ ኣድራሻ። ንህጻን ርኢኻ ዘይትድምር፣ ኣሰቃቒ ትርኢት እትመርር። ድኻ ባሕሪ ኮይንካ ንቑጽ መሬት፣ ካብ ለመድካ ናይ ኣሕዋተይ ህይወት፣ ኣሕዚንካኒ ናቢዕካያ ነደይ፣ ወሲድካለይ ወገነይ ዘመደይ። ዕጫና ከምዚ ኮይኑ፣ ሓዘንና መደበሲ ስኢኑ፣ ከርተት ዘይበለና፣ ፈጣሪ ባዕሉ ይተሓረመና። ሽግር ኣብ ህይወትና ከም ዝሰረጸ፣ ናይ ሲናይ ንብዓትና ከይነቐጸ፣ ወልፊ ጌርካ ወልፊ መንነተይ፣ ከምዛ ደግሲ ትመላለስ ቤተይ። ዕጫና ከምዚ ኮይኑ፣ ሓዘንና መደበሲ ስኢኑ፣ ከርተት ዘይበለና፣ ፈጣሪ ባዕሉ ይተሓረመና። ዘሎ ናይ ከባቢ ዓንዲ ማእከል ነይሩ ጽላል ገዛ ፈታዊ ናይ ህይወት መኣዛ። ተይሉ ጉዕዞ ስደት ክቋረጽ፣ ህይወት ስድራ ናብ ንቡር ክምለስ፣ ሓሳብ ከይዛዘመ ዝተቖልፈ፣ ኣብ መዓሙቕ ባሕሪ ዝተረፈ፣ እዋይ ባሕሪ ርህራሄ ስኢንካ፣ ካብ ሓጎሰይ ሓዘነይ ደሊኻ። ኣጥፊኻያ ኣዳም ጨካን ጥራይ፣ ሂብካ ናይ ዘለኣለም ምፍልላይ። ሽግር ኣብ ህይወትና ከይሰረጸ፣ ናይ ሲናይ ንብዓትና ከይነቐጸ፣ ወልፊ ጌርካ ወልፊ መንነተይ፣ ከምዛ ደግሲ ትመላለስ ገጸይ፣ ዕጫና ከምዚ ኮይኑ፣ ሓዘንና መደበር ስኢኑ። ገነት ዘይደልየና ፈጣሪ ባዕሉ ይተዓረቐና። እዋይ ኣነ ስደተኛ ኣነ፣ መፍቶ ሕሰምን ከርተትን ኮይነ፣ ንኽብረይ ክጥምቶ ብማዕዶ፣ ተዋሪደ ኻልኣት ዋረዶ፣ ዕጫና ከምዚ ኮይኑ፣ ሓዘንና መደበር ስኢኑ። ገነት ዘይደልየና ፈጣሪ ባዕሉ ይተዓረቐና። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣብዚ ዓመት እዚ ናብ ሃገራት ምዕራብን ሃገራት ኤዥያን ተሰዲዶም ካብ ዘለዉ ስደተኛታት ልዕሊ 50% ካብኦም ሶርያውያንን ኤርትራውያንን ከም ዝኾኑ ተገሊጹ። ልኡኻት መንግስቲ ዓባይ ብሪጣንያ ጉዳይ ስደተኛታት ብዝምልከት ምስ ስርዓት ኣስመራ ንምዝርራብ ናብ ኤርትራ ከም ዝኣተዉ ተሓቢሩ። መርበብ ማፍያ ሃገረ ጥልያን ካብ ሓደስቲ ስደተኛታት ልዑል መጠን ገንዘብ የኻዕብት ምህላው ተነጊሩ። ዝርዝር ዜና። ማሕበረሰብ ዓለም ብሓፈሻ፣ መንግስትታት ሃብታማት ሃገራት ድማ ብፍላይ ነቶም ዝተሓላለኸ ጉዕዞ ባሕሪ ሰጊሮም ዝመጽዎ ዘለዉ ስደተኛታት ርህራሄን ሰብኣውነትን ከርእዩ ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ጸዊዑ። እቲ ኣህጉራዊ ወኪል ነዚ ጉዳይ ኣመልኪቱ ምስ ወከልቲ መንግስቲ፣ ሰራሕተኛታት ረድኤት፣ ሓለዋ ባሕሪ፣ ተጣበቕቲ ሰብኣዊ መሰላት፣ ከምኡ እውን ምሁራትን ካልኦት ክኢላታትን ኣብ ዘሳተፈ ናይ ክልተ መዓልቲ ኣኼብኡ፣ ስደትን ንሱ ዘኸትሎ ጸጥታዊ ዘይምርግጋእን ኣብ ልዕሊ ሓያሎ ሃገራት ምዕራብ ተጽዕኖታት ይፈጥር እኳ እንተሎ፣ መንግስትታት እዘን ስደተኛታት ዝውሕዙለን ዘለዉ ሃገራት ግና ኣብ ውሕስነት ናይቶም ብፖለቲካውን ጸጥታውን ሽግራት ተሳጒጎም ዝመጽዎም ዘለዉ ስደተኛታት ዝተወደነ ፖሊሲታት ከማሕድሩ ከም ዝግባእ ኣተሓሳሲቡ። ላዕለዋይ ኮሚሽነር ናይቲ ኣህጉራዊ ወኪል ኣብቲ ኣኼባ ኣብ ዝሃቦ መግለጺ፣ ኣብ ውሽጢ እዛ ንዛዝማ ዘለና ዓመተ 2014 ኣስታት 384,000 ስደተኛታት ንህይወት ኣስጋኢ ብዝኾነ ጉዕዞ ባሕሪ ናብ ሰሜን ኣሜሪካ፣ ኤውሮጳን ሃገራት ኤዥያን ሰጊሮም ኣብ ናይ ዕቑባ መስርሕ ከም ዝርከቡ፣ ካብዚኦም እቶም ማእከላይ ባሕሪ ጥሒሶም ናብ ኣህጉር ኤውሮጳ ዝኣተዉ ልዕሊ 205,000፣ ብወሽመጥ ዓደንን ቀይሕ ባሕርን ኣቢሎም ናብ የመንን ስዑዲ ዓረብን ዝኣተዉ ኣስታት 80,000፣ ናብ ሃገራት ደቡባዊ ምብራቕ ዘበሉ ድማ ልዕሊ 55,000 በጺሖም ምህላዎም ኣረዲኡ። ላዕለዋይ ኮሚሽነር ወሲኹ፣ ኣብዚ ዓመት እዚ ናብ ሃገራት ምዕራብን ዝሓሸ ፖለቲካዊ ርግኣት ዘለወን ሃገራት ኤዥያን ተሰዲዶም ካብ ዘለዉ ስደተኛታት ልዕሊ 50% ካብኦም ሶርያውያንን ኤርትራውያንን ከም ዝኾኑ ኣመልኪቱ። ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ኣብዚ እዋናዊ ኣኼብኡ መንግስትታት ኣብ ክንዲ ንዋሕዚ ስደተኛታት ናብ ሃገሮም ክገትኡ ዝፍትኑ ንመሰረታዊ ጠንቂ ስደት ብምምርማር ኣብ ምውሓስ ፖለቲካውን ጸጥታውን ምርግጋእ ናይተን ምንጪ ስደተኛታት ዝኾና ዘለዋ ሃገራት ከድህቡ ከም ዝግባእ ኣስሚሩሉ ኣሎ። ብፍላይ ሃገራት ኤውሮጳ ኣብ መስርሕ ምድሓን ህይወት ናይቶም ብማእከላይ ባሕሪ ምስጋር ዛጊት ዘየቋረጹ ዘለዉ ኣፍሪቃውያን ስደተኛታት ሓላፍነተን ከዝልቓ ይረኣያ ከም ዘለዋ ዘመልከተ ላዕለዋይ ወኪል፣ ኣብ ምጉዳል ዋሕዚ ስደተኛታት ዘምጽኦ ፋይዳ ከም ዘየለ እኳ ደኣ በንጻሩ ንህልቂት ናይቶም ዋሕዞም ዘየቋርጹ ዘለዉ ስደተኛታት ዘብእስ ከም ዝኸውን ኣገንዚቡ። መንግስቲ ጥልያን ኣብ ዝሓለፈ ወርሒ ጥቅምቲ 2014 ነቲ ኣብ ማእከላይ ባሕሪ ዝካየድ ዝነበረ ስርሒታት ህይወት ኣድሕንን ኮለላን ደው ከም ዘበሎ ምግላጹ ዝፍለጥ ኮይኑ፣ እቲ ዕማም ብኤውሮጳዊ ሕብረት ዝምእዘንን ትርኑዕ ናይ ምግባር ዓቕሚ ብዘይብሉ ኣሃዱ ሓለዋ ባሕሪ ተተኪኡ ከም ዘሎን ጸብጻባት ይሕብሩ። ድሕሪ እቲ ኣብ ከተማ ሮማ ብ1 ታሕሳስ 2014 ንጉዳይ ስደተኛታትን ንግዲ ደቂ ሰብን ዛዕባ ገይሩ ዝተጋብአ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ብ10 ታሕሳስ ልኡኻት መንግስቲ ዓባይ ብሪጣንያ ኣብቲ ጉዳይ ኣመልኪቶም ምስ ስርዓት ኣስመራ ንምዝርራብ ናብ ኤርትራ ከም ዝኣተዉ ምንጭታት ድምፂ መድረኽ ኣቃሊሖም። ምንጭታትና ኣብ ሓበሬታኦም እቶም ልኡኻት ምስ ስርዓት ኣስመራ ኣብቲ ኤርትራውያን ንስደት ከምርሑ ዝድርኾም ዘሎ መሰረታዊ ጠንቅታት ኣስፊሖም ከም ዝተዛረቡ፣ ኣብ ዘይሕጋዊ ንግዲ ደቂ ሰብ ክግበር ዝኽእል ናይ መግትኢ ኣማራጺታት ኣብ ዘስምሩ ነዋሕቲ ኣርእስትታት ከም ዝዘተዩን ኣፍሊጦም ኣለዉ። ምምጻእ ናይቶም ብሪጣንያውያን ልኡኻት ምስቲ መንግስቲ ዴንማርክ ናይ መጽናዕቲ ኣባላት ናብ ኤርትራ ልኢኹ ዘካየዶም መርመራታት ተመሳሳልነት ከም ዘለዎ ዘገንዘቡ ናይ ቀረባ ተዓዘብቲ፣ ማእከል ስራሕ ናይቶም ልኡኻት ንመከራ ኤርትራውያን ስደተኛታት ፍታሕ ክርከበሎም ኣብ ዘኽእሉ ርኽበታት እንተዘድህቡ ኣርባሒ ምኾነ ነይሩ ክብሉ ኣረዲኦም። ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ቀንዲ ዕላምኡ ምንጭን ቦታ ዋሕዝን ስደተኛታት ንዝኾና ሃገራት ብምስታፍ ኣብ ጉዳይ ስደተኛነትን ገበናት ንግዲ ደቂ ሰብን ሓባራዊ ርድኢት ንምውህላል ምንባሩ ዝዝከር ኮይኑ፣ ኣብቲ ዋዕላ ዝተሳተፈ ሚኒስተር ጉዳያት ወጻኢ ስርዓት ኣስመራ ኣቶ ዑስማን ሳልሕ መንግስቱ ንዘይሕጋዊ ንግዲ ደቂ ሰብ ከም ዝኹንኖን ንምግትኡ ድማ ዝከኣሎ ይገብር ከም ዘሎ ዘስምዕ ናይ ሓሶት መደረ ሂቡ ምንባሩ ይፍለጥ። ኣብ ዘይሕጋዊ ንጥፈታት ዝዋሳእ መርበብ ማፍያ ዓዲ ጥልያን ካብቲ ብመንግስቲ ንስደተኛታት ተባሂሉ ዝስላዕ ልዑል መጠን ገንዘብ ላዕለዋይ ተረባሒ ይኸውን ከም ዘሎ ጋዜጣ ዋሽንግተን ፖስት ንወኪል ዜና ኢጣልያ ኣንሳ ብምጥቃስ ሓቢራ። እታ ጋዜጣ ኣብ ሓበሬታኣ መርበብ ማፍያ ንኣብ ዝለዓሉ ጽፍሕታት መንግስትነት ዝርከቡ ሰበ ስልጣን ብላዕ እናሃቡን ጸቕጢ እናገበሩን ከም ምውሓስ ቀረብን ምእላይን ስደተኛታት ንዝኣመሰሉ ማሕበራዊ ውዕላት ክረብሓሉ ክኢሉ ከም ዘሎ ኣገንዚባ። እዚ ውጥን ማፍያ ስደተኛታት ንምምሕዳር ኣብ ዝግበሩ ናይ ውዕል ጨረታታት መብዛሕትኦም ከም ዝዕወተሎም፣ ካብ ማሕበራዊ ኣልዮ ስደተኛታት ዘኻዕብቶ ዘሎ መጠን ገንዘብ ከኣ ልዕሊ እቲ ካብ ንግዲ ዕጸ ፋርስን ተመሳሰልቲ ገበናትን ዝረኽቦ መጠን ኮይኑ ከም ዘሎ ጋዜጣ ዋሽንግተን ፖስት ወኪል ዜና ኢጣልያ ካብ መርመርቲ ረኺበዮ ዝበሎ ምስጢራዊ ሰነዳት ምርኩስ ብምግባር ኣረዲኣ። ንስደተኛታት መንበሪ ገዛ ምክራይ፣ ሃለኽቲ ነገራት ምቕራብ፣ ናብ ካልኦት ሃገራት ኤውሮጳ ምስግጋር ዝኣመሰሉ ንጥፈታት ካብቶም ቀንዲ ማፍያ ልዑል መጠን ገንዘብ ዝረኽበሎም ዘሎ ንጥፈታት ምዃኖም እውን ክፍለጥ ተኻኢሉ ኣሎ። ብፍላይ ኣብቲ ቀንዲ ቦትኡ ዝኾነ ሲቺልያ፣ መርበብ ማፍያ ነቶም ናብቲ ከባቢ ዝበጽሑ ሓደስቲ ስደተኛታት ከም ምንጪ ኣታዊ ይጥቀመሎም ከም ዘሎ፣ ኣብቲ ከባቢ ዝርከባ ሓያሎ ሆቴላትን ትካላት ወሃብቲ ኣገልግሎታትን ድማ ናብ ማእከላት ስደተኛታት ተቐይረን ስደተኛታት ኣብ ምእንጋድ ተጸሚደን ከም ዘለዋ እዩ ክግለጽ ጸኒሑ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።